ሰላም ንዓኻትኩም ይኹን። መበል 14 ክፋል ብዛዕባ ፆም ረብሓታት ወይ ድማ ኣብ ሂወትና ዝገብሮ ፆም ወይ ድማ ናይ ፆም ኣይድያን ሓሳብ ኢና ንርኢ ዘለና። ንሎም ንሪኦ ክንፀውም ከለና ንሰማያዊ ራእይ ደጌታት ይኽፈተልና ወይ ድማ ሰማያዊ ራእያት ዓበይቲ ምግላፃት ናብ ሂወትና መፁ ዝብል ክንርኢና። ንምንታይ ከምኡ ዝኸውን ትዳ ኢልና ትውሽጣዊ ሰብ እንዳጋሃለ እንዳናሃረ እንዳበርሀ እንዳዓበየ እንዳነፀረርቶ ዝመፅት ናይ ኣምላኽ ነገር ብጣዕሚ ዓበይቲ ርእያት ክንርኢ ንጅምር ኢና። ኣብ ታሪክ ቤተክርስትያን ኮነ ታሪክ መፅሓፍ ቅዱስ ዓበይቲ ሰባት ዓበይቲ ርእያ ሒዞም ዝወፁ ክፀሙ ቅድሚ ኣምላኽ ክቀርቡ ከለዉ እዩ። ብዙሕ ግዜና ዳንኤል ታሻዕ ምዕራፍ ፍቅዲ 2 ክንርኢ ኢና። ካብ ፍቅዲ ሓደ ከም በየ ዳርዮስ ወዲ ኣርጠቄስ በዓል ሜዶን ኣብ ባቢሎን ንጉስ ነበረ። ኣብ ተቐዳመይቲ ዓመት መንግስቱ ኣነ ዳንኤል ቅዱሳት መፅሓፍቲ ከፅንዕ ከለኹ ነቲ እግዚኣብሔር ብነቢ ኤርምያስ ገይሩ ኢየሩሳሌም ንሰብዓ ዓመት ንዓነ ከም ፀንሕ ዝተዛረበ ቁፅሪ ዘመናት ኣስተውሃልኩ። ማቕ ተኸዲነ ኣብ ሓኾምሽቲ ደቂሰን እናፆምኩ ኣብ ቅድሚ እግዚኣብሔር ኣምላኽ እልምንን እምህለልን ነበርኩ ናብ እግዚኣብሔር ኣምላኽ እናለመንኩ ሓጢኣት ዝበይ ከምዚ ኢለ ተናሳሕኩ። ዳንኤል ሪኢኹም ዳርዮስ ኣብ ዝነበረሉ ንጉስ ኣብ ቅድሚ ኣምላኽ ይፀውም ይፅሊ ይፀውም ነይሩ። መፅሓፍ ቅዱስ ዛረበናኹ ዳንኤል 10 ምዕራፍ ተሪኢኹ መካፈጥ 2 ገዘፍትን ዓበይትን ራእያትን ክለፁ ኣሎ ከሎ ትርኢ መልኣኽ ዝኣክል ካብ ሰማይ መፂኡ ምስ ዳንኤል ክዛረብ ከሎ ትርኢ። ብምክንያት ናይ ዳንኤል ፆም እግዚኣብሔር ዝተመስገነ ይኹን ብዙሕ ኣብ ሂወት ደቂ እስራኤል ክኾን ከሎ ትርኢ ገዘፍቲ ምግላፃት ክኾኑ ከሎ ትርኢ እግዚኣብሔር ዝተመስገነ። ስለዚ ክንፆም ከለና ኣስተብሕሉ ካብ ግሊ ራእይ ንወፅእ ኢና። ክንፆም ከለና ካብ ናይ ገዛና ራእይ ንወፅእ ኢና። ክንፆም ከለና ካብ ናይ ደቅና ራእይ ንወፅእ ኢና። ክንፆም ከለና ኣምላኽ ብዙሕ እዋን ዝገልፆ ናይ ከተማ ራእይ፣ ናይ ሃገር ራእይ፣ ናይ ዓለም ራእይ፣ ዓለም ለኻዊ ዝኾነ ራእይ እግዚኣብሔር ምግላፅ ጅምር። ከበድትን ገዘፍትን ነገራት ይገልፅ። ኣምላኽ ስለ ፆምና ዘይኮነ ዝገልፅ መንፈስና ነቲ ገዘፍትን ዓበይቲ ራእያትን ንምሽካም ኮነ ንምቕባል ሓይልን ብቕዓትን ህልዎ ማለት እዩ። ስለዚ ንመንፈስና ነስፋሕዮ፣ ነግፋሕዮ፣ ንዕብዮ እቲ ኬር እቲ ድሽከሞ ነገር ይኽበድ ወይቲ ድሽከሞ ነገር ይስፋሕ ብሽም የሱስ ክርስቶስ ክንፆም ከድና ኣብ መንፈስና መንፈሳዊ ግዝኣት ይመፅ እዩ። ሎም ምሸት ንፁም ብጎይታ ብኢየሱስ ክርስቶስ። ሰላም ንዓኻትኩም ቅዱሳን። ብሃዋርያ ኣነሽም ኢትዮጵያ ዝተፃሕፈት 23 ሓቅታት ንዕውት ፆምን ፀሎትን እትብል መፅሓፍ ኣብ ቀረባ እዋን ክዝርጋሕ ምዃና ንሕብር። ነታ መፅሓፍ ንምርካብ ኣብ ቡክ ፍሮም ኬሮን @gmail.com ወይ ድማ ኣብ ስክሪን ብተፃሒፉ ዘሎ ቴሌፎናት ክትጥቀሙ ትኽእሉ። ንስኻትኩም ብሩኻት ኢኹም።